ሰላም ዝኸበርኩም ተኸታተልትና፣ መበል 111 ግዜኡ ዝካየድ ዘሎ ቱር ፈረንሳ ኤርትራዊ ተቐዳዳማይ ቢንያም ግርማይ ሰለስተ ግዜ ናይ መድረኽ ዓወት ብምዕታር ንዓለም ኣብ ዘዛርበሉ ዘሎ ግዜ ኢና በጺሕና ዘለና። ንሎሚ እምበኣር ምሳይ ሰመረ ሚካኤል ኣባል ምድረ ባቡር እዩ ዝርከብ ዘሎ። ኣብዚ ዓውዲ ናይ ቅድም ብሽግለታ ሃገርና ድማ ዓሚቕ ኣፍልጦ እዩ ዘለዎ። ሰመረ፣ ስለቲ ግዜኡ ብሽምኩምን ብሽምናን ብምምስጋን ምሳይ ዝርከብ ዘሎ። እስከ ሰመረ፣ እንቋዕ ደሓን መጻእካ፣ ምስ ተዓዘብትና ተላለ። ሰመረ ሚካኤል ይበሃል፣ ኣባል ምድረ ባቡር ኤርትራ። ከምዚ ጠቒስካያ ዘለኻ፣ መጀመርታ ንምሉእ ህዝቢ ኤርትራን ኣፍሪቃን እንቋዕ ሓጎሰና በዚ ተረኺቡ ዘሎ ዓወታት ሰለስተ መድረኽ፣ ሰለስተ መድረኽ ከኣ ብጸሊም ኣፍሪቃዊ ማለት እዩ። ቅድሚ ሕጂ ዘይተገብረን ብሕጂ እውን ንክግበር ዝከኣል ኣዝዩ ኣጸጋሚ ብዝኾነ ማለት እዩ። ደጊመ ተዓወትቲ ክሳብ ሕጂ እናመቀረ ካብ መዓልቲ ናብ መዓልቲ፣ ካብ መድረኽ ናብ መድረኽ እናዛየደን እናመቀረን ይኸይድ ብምህላዉ ከኣ በዚ ኣጋጣሚ ደጊመ እንቋዕ ሓጎሰና እብል። ሕራይ ሰመረ፣ እንቋዕ ሓጎሰና እውን ንምሉእ ህዝቢ ኤርትራ ውሽጥና ወጻእን። ብምቕጻል ሰመረ፣ እስኻ ከም ናይ ቀንዲ ተኸታታሊ ናይዚ ዓውዲ ቅድም ብሽግለታ መዓስ ኢኻ ክትከታተል ጀሚርካ? ኣብ ውሽጢ ሃገር ይኹን ኣብ ናይ ወጻእ፣ እስከ ኣቐዲምካ ድሕሪ ባይታ ናይዚ ውድድር ምክትታልካ ግለጸልና። እወ፣ ከምቲ ዝበልካዮ ናተይ ምክትታል እኳ መጀመርታ ከም ሃሳስ ማለት እዩ፣ መፋርቕ 95 ኣቢሉ ይኸውን። ንጹር ስእልን ምስልን ካብ ዝሕዝ ግን ካብ 96 ኣትሒዙ እዩ ዝኸውን ዘሎ። ካብ 96 ክሳብ ኣብዚ እዋን እዚ ብዝተፈላለየ ኣጋጣሚ እንተደይ ኮይኑ ካብ ናይ ብሽክለታ ናይ ውሽጢ ሃገር በኺረን ተፈልየን ኣይፈልጥን እየ። ናይ ደገ ድማ ፈነወ ቻነል 2 ካብ ትጅምረሉ ኣትሒዘ ክሳብ እዚ እዋን። ብድሕሪኡ እቲ ናይ ቪድዮታት ካልእን ክመጽእ ከሎ ንድሕሪት ተመሊሰ ማለት እዩ። ካብ ናይ በዓል ኤዲ ማርክስ ኣትሒዙ ካብ 1968 ክሳብ እዚ ግዜ ድማ በብመዓልቱ በብግዚኡ ከኣ ክከታተሎ ክኢለ ማለት እዩ። ሕጂ ዛዕባና ኮይኑ ዘሎ እዚ ንዓለም ዘደንቕ ዘሎ ኤርትራዊ ኣፍሪቃዊ ተቐዳዳማይ ክለብ ኢንተርማርሼ ቢንያም ግርማይ ክኸውን። ናይ ሎሚ ዓመት ዓወት ቢንያም ግርማይ ከመይ ተስተማቕሮ ኣለኻ? እስከ እንታይ ፍሉይነት ትረኽበሉ ኣለኻ? ብመጀመርታ ኣግህድ ኣቢለ ክነግር ማለት እዩ፣ እቲ ናይ ቢንያም ዓወት ኣብታ ሳልሰይቲ መድረኽ ነቶም ኣለዉ ዝበሃሉ ናይ ሽኳ ተቐዳደምቲ ረቲዑ ብምእታዉ ክኣምን ኣይከኣልኩን፣ ድንግርግር ኢልኒ። ቀጺሉ ኣብታ ናይ ሻምነይቲ መድረኽ ክዕወት ብምኽኣሉ ኸኣ ነቲ ዓወት እቲ ከም ቀልጢፍንን እቲ መቐረቱ ኸኣ ዝያዳ ቀልጢፍኒ ማለት እዩ። ስለዚ እዚ ናይ ቢንያም ዓወት ንዓይ ክሳብ እዚ እዋን እዚ ከም ድንግርግር ዝበለኒ ኮይኑ ይስምዐኒ። እቲ ምኽንያት ከኣ እንታይ እዩ? ንሕና ኣብ ናትና ሕብረተሰብ ወይ ድማ እቲ ናትና ቅርጺ መሬት ወይ ተቐዳደምቲ ኩሉ ግዜ እንጽበ ወይ ከኣ ናብ ዝለዓለ መድረኽ ክኹልዑ እንግምቶም ዝነበርና ተቐዳደምቲ ኣብ ናይ ዓቐብ ወይ ድማ ኣብ ናይ GC ወይ ከኣ ናይ ክሮኖሜተር ኢልና ኢና ንሓስብ ነርና። ኮይኑ ግን ብዘይሓሰብናዮን ብዘይገመትናዮን ማለት እዩ፣ ቢንያም ግርማይ ነዚ ምስሊ ወይ ከኣ ነዚ ብቕዓት እዚ ከምጸልና ከሎ ክሳብ ሕጂ ከብል ኣይከኣልኩን። ልክዕ እዩ፣ ሕጂ ኣይኮነን ኣምጺዎ እዚ ብቕዓት እዚ። ምናልባት ትማሊ እንተ ሰሚዕኻዮ፣ ሓድሽ ዲኻ ኢሉ ክሓቶ ከሎ ኣብ መግለጺ ኣብቲ መዛዘሚ ማለት እዩ፣ ኖ ኣይኮነን፣ ኣነ ቅድሚ 2 ዓመት ነይረ እየ። እቲ ቅድሚ 2 ዓመት ከኣ ብትኽክል ካብቲ ናይቲ ጂሮ ዝተዓወተሉ ክሳብ እዚ ማለት እዩ። ግን ከምቲ ዝድለ ናይቲ ናይ ክብን ለጠቕን ናይ ብሽክለታ ማለት እዩ፣ ናይ ሓደጋ ይኹን ናይ ካልእ ምኽንያታት መሰናኽላት፣ ልክዕ እታ ዝደልያ ዝነበረ ንሱ ክኸውን ኣይከኣለን። ኮይኑ ግን ቢንያም፣ ኣቐድም ኣቢለ ከምዚ ክገልጾ ዝጸናሕኩ፣ ገንት ወቨለንገም ምስ ተዓወተ፣ ሽዑ እቲ ዝበለጸ ስፕሪንተር ወይ ከኣ እቲ ናይ ዝበለጸ ናይ ኣፍሪቃ ሽኳ ከም ዝረኸብና ይኣምን ነይረ እየ ማለት እዩ። ስለዚ እዚ ናይ ቢንያም ምምጻእ ኣብዚ ናይ ሽኳ ኣብ እንታይ ኢኻ ትብሎ፣ ኣብ ናይ ስፕሪንት ማለት እዩ፣ ናይ ብሓቂ ድንቂ ወይ ከኣ ከም ፍሉይ ነገር ገይረ ዝሓስቦ ማለት እዩ። ክሓስብ ከለኹ ወላ ንኣብነት ኮሎምቢያውያን እንድሕር ርኢናዮም፣ ብምሉኦም ኣብ ናይ ዓቐብ ተቐዳደምቲ ኢና ንሪኦም። ኩንታና ንበል፣ በርናን ኤግል ንበል፣ ካልኦት እንድሕር ርኢና፣ እንትርፎ ኣብ ናይ ዓቐበትን ኣብ ናይ ግዜን ኣብ ናይ ሽኳ ወይ ከኣ ኣብ ናይ ስፕሪንት ዝወዳደር ርኢና ኣይንፈልጥን። ሓደ ግን ቦሎኽ ኢሉ መጺኡ፣ ንሱ ኸኣ ጋቪርያ። ንዓና ድማ ቢንያም ከም ናይ ኮሎምቢያ ኣብነት ኮይኑ ቦሎኽ ኢሉ ወጺኡ። ኣብ ኣፍሪቃ እቲ ዝበለጸ ናይ ሽኳ ተቐዳዳማይ ዝነበረ ሮቢ ሃንተር። ሮቢ ሃንተር ከኣ ከምቲ ኩሉ ሰብ ዝዝክሮ ማለት እዩ፣ ቀዳማይ ተዓዋቲ ጻዕዳ ኣፍሪቃዊ ማለት እዩ፣ ደይ ኤውሮጳዊ ሮቢ ሃንተር 2005 ናይ መድረኽ ዓወት ክዕወት ከሎ ፍሉይ እዩ ነይሩ። ብድሕሪኡ ዝተቐለቐሉ ዋላ ጻዕዳ ተኾኑ ግን ብሽኳ ኣይኮነን፣ ብዝተፈላለየ ብሬክ ኣወይ ገለ እዩ። ቢንያም ግን ንኹሉ ነገር ከም ብርቂ ሓፍ ኢሉ ክወፅእ ከሎ ንዓይ ከም ፍሉይ ነገር ገይረ እየ ዝሓስቦ። እታ ሕቶኻ ብትኽክል ተተረዲኣ እያ ማለት እዩ ሳንዲያጎ። ሕራይ ሰመረ፣ ጽቡቕ ኣለኻ። እስከ ቱር ዲ ፍራንስ ሎሚ ዓመት ከም ብዙሕ ዓመት ተኸታታልን ናይዚ ዓውዲ እዚ ዓሚቑ መጽናዕቲ ከም ዘለካን እቲ ስኻ ሓሲብካዮ ዝነበርካ ቅዲ ናይ ተጻወቲ ዝዕወቱን ምስዚ ኣጋጢሙ ዘሎ ብዙሕ ዓይነት ሃትሪክ እዩ ዝስራሕ ዘሎ ወይ ብዙሕ ዓይነት ታሪክ እዩ ዝስነድ ዘሎ ብዝተፈላለዩ ዓይነት ከም በዓል ማርክ ካቫንዲሽ፣ ቢንያም ዝገብርዎ ዘለዉ ውፅኢት እሞ ምስቲ ንስኻ ትሓስቦ ዝነበርካ ፍልይነቱ ከመይ ረኺብካዮ? እወ፣ እዛ ሕቶ ትኽክል ጽብቕቲ ሕቶ እያ። ንዓይ ደይኮነ ዋላ ኣለዉ ዝበሃሉ ተንተንትን ገምገምትን ናይ ብሽለታ ናይ ዓለምና ማለት እዩ ንኹሎም ተዋጃቢሩ እዮም ዘሎ። ክሳብ እዛ እዋን እዚኣ እቲ ትኽክል ፕሪዲክት ወይ ከዓ ገምጋም ኣይመፀን ኣሎ። እቲ ምኽንያት ካይ ካብ ዝተፈላለዩ ግምታትን ትፅቢታትን ወፃኢ ኮይኑ ዘሎ። ንበል ንኣብነት ኣብ ቀዳመይቲ መድረኽ ሮማን ባርደት ምስ ቫንደንብሩክ ኣብ ሰዓረሉ ምንም ተፀበዩ ነገር ኣይኮነን። በዓል ፖካጃር ይኹን በዓል ቫን ኣርት እታ ግሩፖ ወይ ከዓ ነቶም ክልተ ክትለግብ እያ ትፀጊባ። ብሓቢኡ ኸ ዋላ ጋንታታት ዋላ ተቐዳደምቲ ከም ኣብነት ብውልቂ ተቐዳደምቲ ክንጠቅስ ማለት እዩ። ማቲው ቫንደርፑል እቲ ዝሓለፈ ዓመት እንፈልጦ ኣይኮነን ዘሎ ሎሚ ዓመት። ብዓቢኡ ኸ ቫን ኣርት ልክዕ እዩ። ቫን ኣርት ምስቲ ኣጓኒፍዎ ዝነበረ ናይ መውደቕቲ ዋላ እሱ ብዝሃቦ መግለፂ ነፍሰይ ክፍትሽ ወይ ከዓ ነፍሰይ ክደልያ ኢሉ ይመፅእ ዘሎ ብዝወሓደ መልክዕ ግን ኣብ ድሓን ድኾነ ቁመና ኣሎ ማለት እዩ። ካልኦት ተቐዳደምቲ እውን ኣብ መድረኽ ወይ ከዓ ኣብቲ ሶም ክዕወትሉ ትፅቢት እንገብረሉ ፍጹም ክሪኦም ኣይከኣልናን። ከም ኣብነት ሚካኤል ማቲው ድሓን ምስ ናይ ዕድመ ክኸውን ይኽእል ክኸውን እዩ። በዓል ማቲው መሃረች፣ ማድዋስ ፈረንሳዊ፣ ብዙሓት ብዙሓት ተቐዳደምቲ ከምቲ ንሕና ሓሲብናዮ ወይ ከዓ እቲ ናይቲ ብሽክለታ ብጋንትኦም ይኹን ብተቐዳደምቲ ይኹን ወላ ብኣሰልጠንትን ይኹን በል እቲ ብሽክለታ ዝከታተል እቲ ትፅቢት ተገይሩ ዝነበረ ዳርጋ ንዓይ ከም ክሳዩ ተሓዋዊስኒ እዩ ዘሎ ሓቂ ሓሽ። ናይ ቢንያም ሃንደበነት ምምፃእ እውን ነቶም ናይ ሽኳ ዝገብሩ ተቐዳደምቲ ከም ዘሰንበዶም ኮይኑ እዩ ዝስምዐኒ። ንበል ንኣብነት ኣርኔድ ዴላይ፣ ኣርኔድ ዲማር፣ ፊሊፕ ባሃውስ፣ ግሬጎዋን እዞም ተቐዳደምቲ ኣብ ሽኳ ዘለዎም ብቕዓት ወይ ድማ ቅድሚ ሕጂ ኣመዝጊቦምዎ ዝነበሩ ውፅኢታት ክንሪኦ ከለና ቀሊል ውፅኢት ኣይኮኑን ዘለዎም። ብምሉኦም ልዕሊ 30 ናይ ወርልድ ቱር ናይ መድረኽ ዓወት ዘለዎ እዮም። ቢንያም ግን ኣብቲ ናይቲ ወርልድ ቱር ዓወቱ ወይ ከዓ ናይ ግራውንድ ቱር ዓወቱ ሕጂ መንበር ራብዒት እያ ትኸውን ዘላ እዛ ትማሊ ማለት እዩ። ስለዚ ሃንደብነት ናይ ቢንያም ምምፃእ እውን ንዕኦም ኣብቲ ናይታ 200 300 እትግበር ናይ ሽኳ ውድድር ከም ዘሰንበዶም ሓንቲ መድረኽ ክትዕወት ከለኻ ንፅባሒቱ እቲ ሒዝካያ ትመፅእ ርእሰ ተኣማመነት ኣዝዩ ስለ ዝልዕል እሶም ከዓ ኣብ ጎኖም ምስኦም ኣብ ትህልወሉ ናይ ጋንታ ሓገዝ ወይ ድማ ናይ ካልኦት ዊል ወይ ሮታት ጠቂምካ ኣብ ትገብሮ ቅልስ ንዖም ናይ ከምዚ ናይ ምብህራር ወይ ከዓ ናይ ምስንባድ ነገር ከምፅእ ይኽእል እዩ። ብሓፈሻ ግን ናይ ሎሚ ውድድር ቱር ዲ ፍራንስ ማለት እዩ ካብ ብዙሕ ወፃኢ ግምታት ኮይኑ እዩ ተረኺቡ ዘሎ። ብኣይ እውን ከምኡ እዩ። ብሓፈሻ ኣብቲ ውድድር ገለ ገለ ሰባት እንታይ ይብሉ፣ ካብ ናይ ቅድሚ ሕጂ ዝካየድ ዝነበረ ውድድር ሲ ትሒቱና ብቕዓት ተቐዳደምቲ ይብሉ። ገለ ገለ ከዓ እቲ ዝመቀረን እቲ ዝበርትዐን ፀወታ እዩ ዝካየድ ዘሎ። ሎሚ ዓመት ኩሎም ተቐዳደምቲ ቆመንኦም ኣመሓይሾም ብምምፃእ እቲ መቐረት ናይቲ ውድድር ጥርዚ በፂሑ ዝብሉ እውን ኣለዉ። ምስ ኣይኖት ኢኻ ትሰማማዕ? እወ፣ ኣነ ኣብቲ ናይቲ ስፕሪንት ወይ ከዓ ኣብቲ ናይ ሽኳ ምስቲ ናይቲ ቢንያም ብምህላውን ከምኡ ከም በዓል ፊሊፕሰን ዝኣመሰሉ፣ ግሬጎዋን ዝኣመሰሉ፣ ኣርኔድ ዲማር፣ ኣርኔድ ድላይ እዚኦም ቀለልቲ ተቐዳደምቲ ኣይኮኑን ወይ ከዓ ቀለምቲ ናይ ሽኳ ኣይኮኑን ማለት እዩ። ብሓፈሻ ከዓ ኣብቲ ናይ ሌጣ ምንም ናይ ምንቅዕራር ክሳይ ዘይብሉ ቢንያም ንከም በዓል ፊሊፕሰን ዝኣመሰለ ክረትዕ ክትክሪኦ ክትክእል ከለኻ ናይ ብሓቂ እቲ ናይቲ ውድድር መንፈስ ከም ዘሎ እየ ዝኣምን ማለት እዩ። ብዓብዩ ጋንታ ንበል ንኣብነት ማቲው ቫንደርፑል ሓደ ካብቶም ዝበለፀ ሊድ ኣውት እዩ። ካብቶም ሊድ ኣውት ዝበለፀ ክንሱ ኣብ ክልተ መድረኻት ንፊሊፕሰን ከውፅኦ ዝግብኦ ኣየውፅኦን። ቢንያም ድማ ነዚ ብልጫ ዝተጠቂሙ ንመን ከም ዝሕዝ ፈሊጡ ብትኽክል ኣብቲ ናይቲ መጠረሻ ናይ 200 ኣበየናይ ቦታ ሒዙ ናይ ሕንጻጽ ቀዳምነት ክሕዝ ክትሪኦ ከለኻ ናይ ብሓቂ ዘደንቐካን ዘገርመካን ነገር እዩ። ኮይኑ ግን ብምሉኦም ክንሪኦም ከለና ንበል ንኣብነት ፓስካል ኣክራማን እንተሪእናዮ ሓደ ካብቶም ዝበለጸ እዩ። ኣብቲ ዝበለጸ ቁመና ነይሩ ዋላ እንተበልና ሕጂ እውን ኣሎ ክንብል ንኽእል ኢና። ምስ ምምጻእ ናይ ቢንያም ምስ ሒዝዎ ዘሎ ርእሰ ተኣማንነትን ምስ ሒዝዎ ዘሎ ቁመናን እቲ ኣብቲ ዝግበር ሽኳ ዋላ ብፍጥነት ክትሪኦ ክትክእል ከለኻ ዋላ በቲ ዝወፅእ ዋት ወይ መዐቀኒ ናይቲ ዘውፅዎ ዓቐን ሓይሊ ኣብ ፅቡቅ ተወዳድርነት ኣይለ ኣሎ ኢለ ድሓስብ። እዚ ሕጂ ኣበየ ድብለካ ዘለኹ ኣብቲ ናይ ነጥቢ ወይ ከዓ ኣብቲ ናይ ግሪን ጀርሲ ማለት እዩ። በቲ ሓደ ሸነኽ ከዓ ኣብቲ ናይ ብጫ ክንመፅእ ከለና እዛ ዝሓለፈ ሰሙን ብፍጹም ዓብላልነት ናይ ታዲ ፖጋቻር ዝዕብለል ዝመስል ዝነበረ ዮናስ ቪንጊጋር ዝሓለፈ ክልተ መዓልቲ ኣብ ዘርእየና ማለት እዩ። ንታዲ ፖጋቻር ካብ ድሕሪት ተበጊሱ ኣርኪቡ፣ 200፣ 300 ሜትሮ ክተርፍ ከላ ኣብ ቅድሚት ጸኒሑ ኣብ ናሹኳ ምንም ክትጽበዮ ደይትኽእል ካብ ብዙሓት ትጽቢት ወጻኢ ድሕሪ 3 ዓመትን ገለን ንመጀመርታ ግዜ ክልቲኦም ጎኒ ጎኒ ተራኺቦም ተረባሪቦም ናይ ሓንጻጽ ክትረትዖ ክትእል ከለኻ እቲ ውድድር ዝመቀረ ኮይኑ እዩ ዝስምዐኒ። ኣነ ቁሩብ ኣብቲ ናይቲ ዋሕዲ እቲ መቐረት ውሒድና ዝብሉ፣ ኣበየናይ እየ ዝብል ኣብ ብሬክ ኣወይ ማለት እዩ። ኣብ ብሬክ ኣወይ ከምቲ ዝሓለፈ ዝረኣናዮ ፍጹም ኣይተጸበኹን። ንበል ንኣብነት ቢንያም ዝተዓወተላ ብዙሕ ሰብ እንታይ እዩ ተጸቢ ነይሩ? ዋላ እቲ ገምጋም ብምእታዊት ክቐምጥዎ ከለዉ እቶም ናይ ብሽክለታ ተንተንቲ ብብሬክ ኣወይ ወይ ባንች ስፕሪንት እያ ክትውዳእ ዝብል ግምት ነይሮም። ክኸውን ግን ኣይከኣለን። እተን ንዕዐን ናይ ሽኳ ዘለዎን ተቐዳደምተን ኣብ ቅድሚት ልኢኸን ነቲ ፀወታ ክቆፃፀሩን ክቕለስን ክኢሉ። ብኡ መንፅር ከዓ እታ ጉጅለ ተኣኪባ ኣብቲ ሓንፃፅ በፂሓ። ኣብቲ ናይቲ ብሬክ ኣወይ ወይ ከዓ ጉጅለ ተፈንጭላ ናይ ምኻድ ዝነበረ ክልተ ሰለስተ መድረኻት ከምቲ ናይ ዝሓለፈ ዓመትን ነዊሕ ግዜ ዝገበረን ከምኡ ኣይረኣናን። ምናልባት ኣብዚ መቐረት እንተቐኒሱ ትኽክል ኣሎ፣ እንተ ደይ ኮይኑ ግን ብሓፈሻ እቲ ውድድር ናይ ብሓቂ ፅቡቅ ኮይኑ ይስምዐን። ንበል ንኣብነት ኣብታ ናይታ ግራቨል ወይ ከዓ ዋይት ዳስት ኣብቲ ናይቲ ፀፀር ሓመድ ኣብ ዝነበረሉ ግዜ ናይ ብሓቂ ካብ ብዙሓት ትፅቢት ወፃኢ ብተዓዘብቲ ደይኮነ ወላ በቶም ተቐዳደምቲ ብምሉኦም ሳፈር ወይ ከዓ ኣብ ስቓይ ከም ዝኣትውዎ እዮም ድሕሪ እቲ ውድድር መግለፂ ዝሃቡ። እሱ ኸ እንታይ እዩ? ቅድሚኡ ሪኦሞ ወይ ከዓ ከይዶሞ ፈቲኖሞ ዝነበሩ ዘይኮነ ሃንደበት ሓድሽ ዓቐበት ቁርብ ዝተሓወሰ እቲ ዓቐበትካ ልክዕ ከም ሲኔማ ሓፂርን ተሪርን ካልኣይ ከዓ ባዕሎም መንፀፍ ኣብ ዝገበሩሉ እንደገና ኸ ሄድዌድ ብምንባሩ ናይ ብሓቂ ብምሉኦም ተቐዳደምቲ ባዕሉ ወላ ቢንያም ግርማይ ነቲ ውድድር ክውድኦ ስለ ዘለዎ ክገብሮ ስለ ዘለዎ ወዲኡ እዩ ወዲእዎ መግለፂ እየ ዝብል ዘለኹ ማለት እዩ። ስለዚ እቲ ውድድር ናይ ብሓቂ መቐረት ዘለዎ ኮይኑ ይስምዐኒ። በዚ ኣጋጣሚ እታ መልእኽተይ፣ እቲ ውድድር ብሕጂ ኸዓ፣ ተሪፍና ዘሎ ሸዓተ መድረኻት ቀሊል ኣይኮነን። ኣብዚ ኣብቶም ናይ ብጫ ዝረአ ቅልስ ቀሊል ክኸውን ኣይክእልን እዩ። ብኡ መጠን ድማ ናይ ቢንያም ናይ ምዕቃብ ናይ ቀጠልያ ማልያኻ ነቲ መቐረት ዝያዳ ወይ ከዓ ነቲ ሓይሊ ወይ ከዓ ነቲ ዓዛባይ ኣብ ህንጢነት ኣብ ጠልጠል ዘእትዎ ኮይኑ ይስምዐኒ እሞ፣ ናተይ ሓሳብ እቲ ውድድር እንትርፎ ኣብቲ ናይቲ ብጉጅለ ተመቒላ ትኸይድ እንተደይ ኮይኑ እቲ ውድድር፣ መቐረቱ ወይ ከዓ እቲ ሓይልነቱ ድሓን ደሎ ኮይኑ ይስምዐኒ። ተሪፈናና ደለዋ ገለ ክልተ ሕቶ ንሕፅር ኣቢልካ መልሲ ክትበኒ ኢኻ። ሓንቲ ካብ ናይ ቅድሚ ሕጂ ፍልይ ዝበለት ኣብ ከተማ ካየድ ነበረት መዛዘሚ ውድድር ኣብ ናይ ታይም ትሪያል ከም ትውዳእ እያ በዚ ረኺብናዮ ዘለና ሓበሬታን ዝህበና ዘሎ ስእልን ንሪኦ ዘለና። ኣብዚአን፣ እንታይ ፍሉይነት ምስ ቢንያም ክረብሐሉ ዝኽእልን ካልእን እንታይ ረኺብካለን? ከም ዝበልካ ኣብዚ ዝሓለፈ 111 ዓመት እዛ ናይ ሎሚ ቅድሚ 35 ዓመት ማለት ኣብ 1889 ምስ ተገብረት ብድሕሪኡ ኣይተገብረትን። ቅድሚ ዝተወሰነ ዝሓለፈ 30 ገለ ዓመት ኣበይ ዝውዳእ ነይሩ እንተኢልና ማንም ሰብ ክምልሶ ዝኽእል እዩ። እሱ ከዓ ኣብ ርእሰ ከተማ ፈረንሳ ሻንሰሊዘ ማለት እዩ። ሕጂ ከዓ ሞናኮ ተበጊሱ ኣብ ኒስ ዝውዳእ ናይ ግዜ ውድድር ወይ ከዓ ናይ ታይም ትራያል ክዛዘም እዩ። እዚ ፍሉይነት ወይ ከዓ እዚ ናይዚ ተሪኦ ከዓ እንታይ እዩ? ተቐዳደምቲ ብህንጢነት ክሳብታ ናይ መጠረሻ ክፅዕሩ ወይ ከዓ ክሰርሑ ከም ዘለዎ እዩ ተወዳደርነት ናይቲ ኮንተንደርስ ማለት እዩ። እቲ ተዓዛባይ ድማ መቐረቱ ክሳብታ ናይታ መጠረሻ እታ ውድድር ትዛዘዝምላ ብሃንቀውታ ንኽርአ ማለት እዩ። ኣብ ዝሓለፈ ዓመት ማለት ኣብ ዝሓለፈ 111 ዓመት እታ ዝሓፀረት ግዜ ማለት ማርጂን ዊንን እዮም ዝብልዎ እታ ፀበበት ኣብ መንጎ ግሬግ ለመንድ ሎረንት ፊጎን ንስኻ ክንደያ 8 ሰከንድ። 8 ሰከንድ ክትከውን ከላ ክሳብታ ናይታ መጠረሻ ብኣካየቶም ይኹን በቲ ወዳቢ ናይቲ ብሽክለታ በቲ ተዓዛቢ ናይቲ ብሽክለታ ናይ ልቢ ዘንጠልጥለት እያ። 8 ሰከንድ ማለት ክሳብታ ናይታ መጠረሻ ኣፍካ ማይ ዘምዑግ እዩ። ስለዚ እቲ ፍሉይነቱ መቕረት ዝያዳ ንኽውስኽን ኣብቶም ተቐዳደምቲ ከዓ እቲ ህልኽነት ወይ ከዓ እቲ ተወዳዳርነት ዝያዳ ንኽዓብን እዩ ማለት እዩ። ስለዚ እዛ ውድድር እዚኣ እውን ከምኡ ክትከውን ተስፋ እዩ ዘለኒ። ንቢንያም ትጸሉ ኣይትጸሉን ዝብል ሕቶ ምንም ዘተኣሳስር ነገር ኣይኮነን፣ ንዑ ዝምልከት ኣይኮነን። ሳብታ ናይ መጠረሻ ቅድሚያ 16 ዘላ መድረኽ ኣብኣ እያ ናይ ቢንያም ተዛዘመ። ኣብታ ናይ 16 መድረኽ ክዛዝም ከለኻ እቲ ሒዝዎ ዘሎ ነጥቢ ጋብ ከመይ ዓቂቡ ከመይ ምስ ጋንትኡ ተሳንዩ ነቲ ዘለዎ ነጥቢ ወላ ብ50 ይብለፀና፣ ብ10 ተብለፀና፣ ብሓንቲ ወላ ንሕና ንብለፆ እቲ ዓወት እታ ቀጠልያ ከመይ ኣገባብ ጌርና ክንሕዛ ተደይ ኮይኑ እዛ ናይ መጠረሻ ንቢንያም ትውክል ኮይና ኣይስምዐንን እያ። ሕራይ ሰመረ፣ ዓወት ቢንያም እንታይ ረብሓ ክህበና እዩ? ብዓለም ደረጃ ብኣፍሪቃ ዋላ ብሃገርና ዓወት ቢንያም እንታይ ረብሓ ክህበና እዩ ንዓና ሕጂ? እንታይ ምበልኩ ኣነ ካብ ዝተፈላለየ ማዕከናት ዜና ዓለም ወይ ከዓ ተንተንቲ ናይ ብሽክለታ ወይ ድማ ኣርሓታት ናይ ብሽክለታ ዝነበሩ ዝህብዎ ዘለዉ መግለጺ ክሪኦ ከለኹ ናይ ብሓቂ ክሳይ እዩ ዘደንቐካን፣ ናይ ብሓቂ ብሕጂ ክግበር ዘለዎ ነገር መልእኽቲ እዮም ዝሰዱ። ብዓብዩ UCI ማለት ማሕበር ቅድድም ብሽክለታ ዓለም ውሉድና ኢሉ እዮም ዝገልፅዎ ንቢንያም። ናይ ብሓቂ ከዓ ካልኣይ ውሉዶም እዩ። ስለዚ እሶም እውን ኣብዚ ውሽጢ ሃገር ክገብርዎ ዝኽእሉ ወፍሪ ብሕጂ ኣብ ርእሶም ዝመላለስ ነገር ክህሉ ይኽእል እዩ። ገዲም ወይ ድማ ናይ ብሽክለታ ዓለም ኣብ ቅድሚት ዝስራዕ ዝነበረ ኣብዚ እዋን እዚ ከም ተንታኒ ኮይኑ ቀሪቡ ዘሎ ላንስ ኣርምስትሮንግ ብዛዕባ ናይ ግርማይ ዓወታት ምስ ረኣየ ቅድሚ ቢንያም ምምፅኡ ጸለምቲ ኣፍሪቃውያን ኤርትራውያን ሲ ይፈልጥ ነይረ እየ እናበለ ብዝርዝር ሽም ይጠቅስ ነይሩ እዩ። ዳንኤል ተክለ ሃይማኖት፣ ናትናኤል ብርሃነ፣ መርሃዊ ቅዱስ፣ ኣማኑኤል ገብረ እግዚኣብሔር እዚኦም ቢንያም ከይመፅእ ከላ ንፈልጦም ነርና ኢና። ሕጂ ድማ ቢንያም ምስ መፅእ ዝያዳ ንዕኦም እውን ሲ ዘኪርናስ ኣብ ውሽጢ እቲ ሃገር ወይ ድማ ኣብቲ ናይቲ ብሽክለታ ዝሱ ኣብ ቢንያም ዙርያ ዝካየዱ ዘሎስ ከይድናስ ፈቲሽናስ እቲ ክግበር ወይ ከዓ እቲ ናቶም ታለንት በርቢርናስ እንታይ ክገብር ከም ዘለናስ ዘርእየና ኣብነት እዩ ኢሉ። ስለዚ እታ ዓለም ብኸመይ ትጥምቶ ብሕጂ ክምለስ ማለት እዩ። ግዜ ዘድልዮ ክኸውን ይኽእል እዩ። ግን ንሕና ኸ ካብዚ ተወሲዱ ዘሎ ናይ ቢንያም ዓወታት እንታይ ክንረብሕ ንኽእል? እንታይ ክንገብር ንኽእል? ነፍሲ ወከፍ ኣብ ኣርባዕተ ጎደናታት ኣስመራ ወፂኻ ክትርኢ እንከለኻ ስም ቢንያም ግርማይ እናጠቐሱ እዮም ዝወፁ ዘለዉ። እዚ ኸ እንታይ እዩ ዘርእየካ? ናይ ብሓቂ እቲ ቢንያም ደይተበፅሐ ደይተገብረ ነገር ክግበር ከም ዝከኣል ስለ ዝፈለጡ እሶም ከዓ ስም ቢንያም እናፀውዑ ወፁ ኣለዉ። ብዓብዩ እታ ብሽክለታ ትበሃል ኣብዚ ሕብረተሰብና ወይ ከዓ ኣብዚ ሃገር ማለት እዩ እቲ ብሕጂ ክግበር ዘለዎ ሓደ ቢንያም ደይኮነ ከም ቢንያም ብኣጻብዕቲ ኢድ ዝቁጸሩ ክፈርዩ እቲ መልእኽቲ ዝሰድድ ኮይኑ ይስምዐኒ። ሕራይ ሰመረ፣ ጽቡቕ ትንታነ ኢኻ ትበና ዘለኻ። ኣብ መወዳእታ ዝኾነ ይኹን ክበሃል ኣለዎ ትብሎ ሓሳብ ተሎ ዕድል ክበካ። ከመይ ትጽቢትና እንታይ ትመስል ሓጺር ጌርካ ንተዓዘብትና ስእሊ ክትቦም? እወ፣ ናይ ሎማዓንቲ እውን ከምቲ ናይ ትማሊ ፍላት እያ ትውድእ። ኣብዚ ፍላት ከዓ ንመን እዩ ዘርብሕ እንተኢልና ዘጠራጥር ነገር ኣይኮነን። ብዓብዩ ነቶም ናይ ሽኳ ተቐዳደምቲ እቶም ጋንታ ሰብ ከይሰደድዱ ፊሊፕሰን ጋንቱን ከምኡ ናይ ባሕሬን መሪዳ ከምኡ ናይ ኣክራ ከምኡ ናይ ኣርመድ ድላይ እዚኦን ጋንታታት ኣብ ቅድሚት ተገዲመን ነቲ ዘሎ ፔስ ወይ ከዓ ነዝሃደመ ብዝግባእ ብፅፈት እናሰሓባ ክሳብታ ናይ መጠረሻ ከብፅሓየን ብዓብዩ ኸ ናይ ቢንያም ግርማይ ኸ ጥንቃቕን ውሕስነት ተሓወሶ ንቢንያም ግርማይ ኣማእኺለን ክሳብታ ናይ መጠረሻ 300 ሜትሮ ከብፅሖ ክፍትናየን ግቡእን እዩ፣ ሓላፍነት እዩ። እቶም ጋንታን እቶም ተቐዳደምትን ዝብልዎ ዘለዎ ነገር እዩ። ስለዚ ሎማዓንቲ እውን ቢንያም ግርማይ ከም ዝሓለፈ ሰለስተ መድረኻት ኣብ ቀዳሞት ሰለስተ ተረኣይነቱ ዝያዳ ክደምቕ ተስፋይ ምንየተይ ማለት እዩ። ሕራይ መወዳእታ? ኣብ መወዳእታ ዝብሎ እዚ ነጥቢ ሒዝናያ ወይ ከዓ እዚ ናይ ቢንያም እዚ ዓወታት ከም ናይ በዓል ፊሊፕሰን፣ ማርክ ካቨንዲሽ፣ ሮቢ ማኩዊን፣ ፔታኪ ብዙሓት ተቐዳደምቲ ኣርባዕተ መድረኻት ስዒሮም እዮም። ከምቲ ቢንያም ባዕሉ ዝበሎ እውን ሕጂ ፎካሰይ ኣብ ሙሉእ ርእሲ ተኣማንነትን ብቕዓትን ስለ ዘለኹ ኣደወይ ናብ ራብዐይቲ ሓንቲ መድረኽ እዩ ድብል ኣሎ። ነዛ ሓንቲ መድረኽ ንኽዕወት ኣለኻ ምንየተይ እዩ። እቲ ተታሒዙ ዘሎ ነጥቢ ድማ ከምኡ ብሰላም ተዓቂቡ እታ ቀጠልያ ማልያ ናብዛ ሃገር ሒዝዋ ክኣቱ ተስፋይ ምንየተይ እዩ። ሕራይ የቐንየልና ዝኸበርኩም ተኸታተልትና፣ ንሰመረ ሚካኤል ስለቲ ዝሃበና ፍሉጥን ትንታነን ኣብዚ ናይ ብሽግለታ ብሽምኩምን ብሽምናን ብምስጋን፣ ንሰመረ ኣብ ቀጻሊ እውን ከምዚ ዓይነት ሓሳብ ክበና ብሽምኩም ብሽምናን ከነቕርቦ ምዃንና ቃል ንኣቱ። ስለቲ ምክትታልኩም እናመስገንኩ።